ሄሎ ጋይስ፣ ከመይ ቀኒኹም? ደሓን ዶ ቀኒኹም? ሎማዓንቲ ኸዓ በዛ ቺክን ዊንግስ መፂአ ኣለኹ። ቺክን ዊንግስ ክንሰርሕ ኢና። ሕጂ ኣብዚ ዘለኒ ኦኒየን ፓውደር ኣለኒ። እዚ ናይ ሽጉርቲ ፓውደር፣ እዚ ናይ ሽጉርቲ ፃዕዳ ፓውደር ኣለኒ፣ ጋርሊክ ፓውደር፣ ፀሊም በርበረ ኣለኒ፣ እዚ ብላክ ፔፐር ማለት እዩ። ስሞክድ ፓፕሪካ ኣለኒ፣ ካያን ፔፐር ከዓ ኣለኒ። እዚ ኮርን ስታርች ኣለኒ፣ ኬጃን ሲዝንን ኣለኒ፣ ጨውን ዘይትን ከዓ ኣለኒ። ሕጂ እቲ ቀመመይ ኩሉ ብዚ ገይረ ኣለኹ ማለት እዩ። ሓንቲ ማንካ እየ ካብ ኩሉ ገይረ ዘለኹ፣ ኣብዚ ቀሪበ ኣለኹ ማለት እዩ። ካብ ኩሉ ሓንቲ ማንካ ገይረ፣ ጨው ግን ቁሩብ ጨው ገይረ ኣለኹ፣ ምክንያቱ እዚታት ጨው ስለ ዘለዎ ቁሩብ ጨው ገይረ ኣለኹ ማለት እዩ። ካብ ኩሉ ሓንቲ ኦኒየን ፓውደር፣ ጋርሊክ ፓውደር፣ ፓፕሪካ፣ ካብ ኩሉ ሓንቲ ገይረ ማለት እዩ። ሓንቲ ማንካ ገይረ ማለት እዩ። እዚኣ ገይረ ቀሪበና ኣለኹ እዚኣ። ሕጂ ሓዋዊስና ክንጅምሮ ኢና ማለት እዩ። ዘይቲ ከዓ ኣለኒ፣ ዘይቲ ክገብር እየ ማለት እዩ፣ ክጥቀም እየ። ሕጂ ቺክነይ ከዓ ኣብዚ ቀሪበ ኣለኹ ማለት እዩ። ዳኣኽለኒ ቺክን ዘይቲ ክገብረሉ እየ። ዳኣኽሎ ዘይቲ ማለት እዩ። ካልእ ዘይቲ ስለ ዘይገብር እዚ ጥራሕ እየ ዘይቲ ዝገብር። እዚ ዘይቲ ጽቡቅ ገይረ ሕውስ እየ፣ በዚ ገይረ ከምዚ ገይረ ማለት እዩ። ጽቡቅ ገይረ ከዳውሶ እየ። ሕጂ ከዓ እቲ ቀመማት ክሕውስ እየ ማለት እዩ። እሱ ሓዊሰ ከዓ ጽቡቅ ገይረ ክሓሰ እየ። ኩሉ ጽቡቅ ገይረ ክሓሰ እየ። ከምዚ ገይረ ሓዊሰ ኣለኹ። ሕጂ ኣብ ፍሪጅ ከጽንሐ እየ ሓደ 3 ሰዓት ገለ ማለት እዩ። ዋላ 1 ሰዓት ክነጽንሖ ንኽእል ኢና። ኣነ ግን ንምሸት ስለ ዘለኽዎ ሓደ 3 ሰዓት ገለ ፍሪጅ ከጽንሐ እየ። ብድሕሪኡ ውፅኢና ክንጠብሶ ኢና ማለት እዩ። ሕጂ እዚ ቺክን ካብ ፍሪጅ ኣውፅኤ ኣለኹ። ልዕሊ 3 ሰዓት ገይሩ፣ 3 ሰዓትን ፈረቓን ዝኸውን ማለት እዩ። ኣብ ፍሪጅ እትየ ጸኒሐ፣ ሕጂ ስለ ዝደለኽዎ ሕጂ ውፅኤ ኣለኹ። ሕጂ ኣብዚ ኣየር ፍራየር ከእትዎ እየ ማለት እዩ። 380 ገይረ 18 20 ደቂቕ ዝኸውን ኣብዚ ኤር ፍራየር ከእትዎ እየ ማለት እዩ። እዛ ኤር ፍራየር ብጣዕሚ ጽብቕቲ እያ። ኣነ ማይክሮዌቭ ደርበየ እየ። 2 ዓመት ገይሩ ማይክሮዌቭ የብለይን። ማይክሮዌቭ ንጥዕናኻ ጽቡቕ ኣይኮነን ስለ ዝበሃል ክልተ ዳርጋ 3 ዓመት ኮይኑ ማለት እዩ። ሕጂ በቃ እንድሕር ክውዕ ደልየ ወይ ኣብዚ ገይረ ውዕ ወይ ከዓ ባዴላ ገይረ ይውዕ ማለት እዩ። እዚኣ እንድሕር ደይብልክን፣ እዚኣ መብዛሕትኡ ሰብ ኣለዎ። እንድሕር ደይብልክን ግን ብጣዕሚ ጽብቕቲ እያ፣ ቀላል ዝኾነ ነገር ክንጠባብሰላ ማለት እዩ። እንድሕር ኣብ ኦቨን ክንእቱ ዘይደለና ኣብዚኣ ጌርና ንዝኾነ ነገር ጽብቕቲ እያ ማለት እዩ። እምበር ማይክሮዌቭ የብለይን። እንታይ ገይረ እዩ ማለት እዩ። ማይክሮዌቭ ቀንዲ ጥዕና ደይብሉ ንካንሰር ዘምጽእ ገለ እዩ ዝበሃል። ኤኒወይ ከምኡ ስለ ዝኾነ ኣነ ማይክሮዌቭ የብለይን። በቃ ኣብ ኤር ፍራየር እዩ ዘለኒ። እዚ ኤር ፍራየር ብዙሕ ዓይነት ስለ ዘሎ ከም ደይብልክን ኣብ ኣማዞን ኣለኹ። ከም ክስታዩ ናተይ እዚኣ ኒንጃ ትብል እያ። ሴል ክኸውን ከሎ ብላክ ፍራይደይ ገዚአ እያ ነይረ ቅድሚ ክልተ ሰለስተ ዓመት። ሕጂ እንድሕር ደይብልክን እዚኣ ብጣዕሚ ጽብቕቲ እያ ማለት እዩ። ቀላል ነገር ክተዋዓዕ ዝኾነ ነገር ክሰርሕ ብጣዕሚ ቀላል እያ። ሕጂ ከምዚኣ ገይረና ኣለኹ። እዚኣ ከምኡ ከእትወን እየ ማለት እዩ። 18 ክሳብ 20 ደቂቕ ዝኸውን 380 ገይረ ኣብኡ ክስታይ ክገብሮ እየ ማለት እዩ። ኣብ መንጎ ከዓ ምግምጣል ስለ ዘድልየና ኤር ፍራየር ናብቲ ፍርቂ ምስ በጻሕኩ ከዓ ክግምጥሎ እየ ማለት እዩ ናብቲ ሓደ ሳይድ። 20 ደቂቕ ገይረ ዘለኹ ኣብ መንጎ 10 ደቂቕ ምስ ገበረ ከዓ ናብቲ ሓደ ሳይድ ክግምጥሎ እየ ማለት እዩ። ግን 20 ደቂቕ ጥራይ ገይረ ዘለኹ። ሕጂ ወዲኡ ኣሎ፣ ከውፅኦ ክርእዮ እየ። ጽቡቕ ኮይኑ በሲሉ፣ ቀይሕ ኮይኑ ማለት እዩ። ሕጂ ሬዲ ኮይኑ ኣሎ፣ ክቕርቦ እየ ማለት እዩ። ከምዚ በሲሉ ቀይሕ ኣሎ፣ ጽቡቕ ኮይኑ። ናቱ ክስታይ ክሰርሓሉ እየ ሕጂ ሶስ። ሕጂ እዛ ጠስሚ ንእሽተይ ከምክኻ እየ ማለት እዩ። ንዕኡ ክሰርሓሉ፣ ነቲ መባልዕቲ ሶስ ክሰርሓሉ ማለት እዩ። እዚኣ ከምዚኣ ትኸውን ጠስሚ የምክኻ ኣለኹ። ሽጉርቲ ጻዕዳ፣ ቁሩብ ሽጉርቲ ጻዕዳ ገይረሉ ኣለኹ። ሰራቻ ክገብረሉ እየ። እዚ ሰራቻ ሶስ ማለት እዩ። ለሚን ገብረሉ እየ። ቁሩብ ለሚን ጸሚቐ። መዓር ቁሩብ ገብረሉ እየ። እዚ ቀመም ለሚን ፔፐር ገብረሉ እየ። ዝኾነ ክንገብር ንኽእል ኢና፣ ዋላ ጸሊም በርበረ ማለት እዩ፣ እንድሕር ዘይብልና። ቁሩብ ገብረሉ እየ ካብዚ። እዚኣ ትመስል እታ ቀመም፣ እቲ ዝሓወስክዎ ክስታይ ማለት እዩ። ሕጂ ምስኡ ክሕውሶ እየ፣ ምስቲ ቺክን ዊንግ ክሕውሶ እየ ማለት እዩ። እዚ ሕጂ ኣብኡ ክሕውሶ እየ ማለት እዩ። ቀላል፣ ብጣዕሚ ቀላል እያ። በቃ ኣሰራርሓ ማለት እዩ። ጥዕምቲ እያ ከዓ። እንድሕር መረር ደይንደሊ ኮይና እቲ ሰራቾ ንገድፎ ማለት እዩ። ደይ ሰራቾ ንገብሮ። እዚኣ ግን ኢዚ በቃ ምፅእ ኢልካ ትሰርሓ ማለት እዩ። እንደገና ቀሊል። በቃ እዚኣ ትመስል ናይ ሎማዓንቲ። ሳብስክራይብ እንድሕር ዘይገበርኩም ሳብስክራይብ ግበሩ። ብጣዕሚ እየ ዘመስግነኩም፣ የቐንየለይ። ኣብ ቀጻሊ ብኻልእ ቪድዮ ክሳብ ንራኸብ ከዓ ብሰላም የራኽበና። ባይ።